እዚ ሬድዮ ድምፂ ኣሜሪካ እዩ። ብ22 ብ25 ብ31 ሜትር ባንድ ከምኡውን ብናይል ሳት ኣብ ፌስቡክን ዩቲብን ምሸት ካብ ሰዓት 4 ክሳብ 4 ፍርቃን ወይ ከዓ ካብ 10 ክሳብ 10 ፍርቃን ይመሓላለፍ። ድምፅኹም ኩራ ሰማዕትና ሎሚ ዓርቢ 7 ግንቦት 2021 ወይ ከዓ 29 ሚያዝያ 2013 ዓ.ም እዩ። መድላዋትና ብዜና ጀሚርና። ድሕሪ ዜና ሓደ ጉጅለ ልኡኻት ሴናተራት ዩናይትድ ስቴትስ ኣብ ሱዳን ዝገበሮ ዑደት ዝምልከት ፀብፃብ እውን ክህልወና እዩ። ስሩዕ መደብና ከዓ ቅሒ ፅልሚ እዩ። ንኩሉ ምሳና ምሲኹም መድላዋትና ክትከታተሉ ዝዕድመኩም ምን ያፈርቄ ዜና ክነቐድም ኢና ካብ ገብረ ገብረ መድህን። ከመይ ተምሲኡ ዜና እንሆ። ናይ ኤርትራ ፕሬዚዳንት ኢሳያስ ኣፈወርቂ ኣብ ኣስመራ መዕረፊ ጋሻ ደንደን ንፍሉይ ልኡኽ ዩናይትድ ስቴትስ ኣምባሳደር ጀፍሪ ፌልትማን ተቐቢሎም ኣዘራሪቦም። ንኣርባዕተ ሰዓታት ኣብ ዝተኻየደ ዝርርብ ፕሬዚዳንት ኢሳያስ ኣፈወርቂ ኣብ ቀርኒ ኣፍሪካ ዘለዉ ሽግራት ንምፍታሕ ኣብ ዝግበሩ ፃዕርታት ምስ ዩናይትድ ስቴትስ ብምትሕብባር ንምስራሕ ድልው ምዃኖም ኣስሚሮምሉ ኢሎም ሚኒስትሪ ሓበሬታ ኤርትራ ኣቶ የማነ ገብረ መስቀል ኣብ ዘርግሕዎ ናይ ትዊተር መልእኽቲ። ኣምባሳደር ፌልትማን ብወገኖም ናይ ዩናይትድ ስቴትስ ምምሕዳር ኣብ ቀርኒ ኣፍሪካ ይረኣዩ ብዛዕባ ዘለዉ ፀገማት ዘለዎ ምልከታ መብርሂ ሂቦም ኣለዉ ኢሎም ኣቶ የማነ ገብረ መስቀል። ፍሉይ ልኡኽ ጀፍሪ ፌልትማን ሎማዓንቲ ዓርቢ ኣብ ሱዳን ከምዝኣተውን ክሳብ ሰንበት ጀሚሮም ድማ ኣብ ኢትዮጵያ ከም ዝበፅሑን ምንጭታት ጠቒሶም ኣለዉ። ፌልትማን ቅድሚ ናብ ኤርትራ ምጉዓዞም ኣብ ግብፂ ብምብፃሕ ብዛዕባ ዓብዪ ግድብ ህዳሴ ኢትዮጵያ ንምዝርራብ ምስ ሚኒስትር ጉዳያት ወፃኢ ግብፂ ሳመህ ሽኩሪ ከም ዝራኸቡ ኤኤፍፒ ፀብፂቡ። እቶም ፍሉይ ልኡኽ ኣብ ቀርኒ ኣፍሪካ ዘለዉ ፀገማት ፍታሕ ኣብ ምንዳይ ዲፕሎማሳዊ ፃዕሪ ንምክያድ ኣብ ሶሙን ናብ ቀርኒ ኣፍሪካ ምጋሾም ዝፍለጥ እዩ። ሕብራት መንግስትታት ኣብ ኢትዮጵያ ንሰብኣዊ ሓገዝ ዝውዕል 65 ሚልዮን ዶላር ሂቡ። ካብዚ እቲ 40 ሚልዮን ዶላር ኣብ ክልል ትግራይ ንረድኤት ዝውዕል እዩ። ኩነታት መነባብሮን ህይወትን ኢትዮጵያ ካብ ዕለት ናብ ዕለት ብሰንኪ ድርቂ እናዓነወ ህፃናት ብሕፅረት ምግቢ ይሳቀዩ ኣለዉ ክብሉ ኣብ ውድብ ሕቡራት መንግስትታት ሓላፊ ሰብኣዊ ጉዳያት ማርክ ሎውኮክ ገሊፆም። ንፀብጻብ ማርጋሪት በሸር ሳራ ፍስሓየ ክተቕርቦ እያ። ትማል ሓሙስ ነቲ ዝተዋሃበ ሓገዝ ዕላው ኣብ ዝተገብረሉ እዋን እቲ ሻድሻይ ወርሒ ሒዙ ዝርከብ ኣብ ክልል ትግራይ ዝካየድ ዘሎ ኩናት ሳዕበይኑ ኣብ ልዕሊ ሰላማውያን ህዝቢ ይወርድ ከም ዘሎን ደቂ ኣንስትዮን ኣዋልድን ቀንዲ መስርሕ ኩናት ኮይነን ከም ዘለዋን ተገሊጹ። ንህይወት ኣድለይቲ ዝኾኑ ብፍላይ ከም መግቢ ዝኣምሰሉ ነገራት ኣብ ከባብታት ገጠር ሙሉእ ብምሉእ ተቋሪፆም ይርከቡ ኢሎም ሓላፊ ሰብኣዊ ጉዳያት ሕቡራት ሃገራት ማርክ ሎውኮክ። ንሶም ወሲኾም ኣብዚ እዋን መጠን ቁፅሪ ተፀበይቲ ሰብኣዊ ሓገዛት እናዓበየ ይኸይድ ኣሎ። ኣብ ሙሉእ ኢትዮጵያ ነቲ ኣብ ክልል ትግራይ ዝርከብ 4.5 ሚልዮን ዝግመት ህዝቢ ሓዊሱ 16 ሚልዮን ህዝቢ ህፁፅ ሰብኣዊ ሓገዝ ዝፅበ ኢሎም ድሕሪ እቲ ኣብ መንጎ ህዝባዊ ወያነ ሓርነት ትግራይን ሰራዊት ፌደራል መንግስቲ ኢትዮጵያ ኩናት ምውልዑ ካብ ወርሒ ሕዳር ጀሚሩ ክልል ትግራይ ናይቶም ተፀባእቲ ማእኸል ኩናት ርከብ። ብ13 ሽሓት ዝቁፀሩ ነበርቲ ትግራይ መረበቶም ገዲፎም ናብ ሱዳን ተሰዲዶም እዮም። ሕቡራት ሃገራት ነቲ ኣብ ትግራይ ወሪዱ ዝርከብ ቅልውላው ስዒቡ ኣጋጢሙ ዝርከብ ፀገማት መፅለልን ፅሩይ ዘሰተማይን ዝውዕል 40 ሚልዮን ዶላር መዲቡ ይርከብ። ኣብቲ ክልል ብተደጋጋሚ ክግለፅ ዝፀንሐ ኣብ ልዕሊ ደቂ ኣንስትዮ ዝበፅሕ ዘሎ ፆታዊ ዓመፃት መሰረት ዝገበረ ጥቕዓት ንምክልኻልን ሓገዝ ንምሃብን ዓሊሙ ዝተገብረ ገንዘቦ ሓገዝ እዩ። ደቂ ኣንስትዮን ኣዋልድን ግዳያት ጭካነ ዝተመልኦ ፆታዊ ዓመፃት ብወታደራዊ ዩኒፎርም ዝለበሱ ሰራዊት ኢትዮጵያን ኤርትራን ከምኡውን ምልሻን ዝፍፀሙ ግዳያት ኮይነን ይርከባ። ኣብ ሕቡራት ሃገራት ቤት ፅሕፈት ኣብ እዋን ጎንፂ ዝፍፀሙ ፆታዊ ጥቕዓታት ዝከታተል ፍልይቲ ወኪል ፕራሚላ ፓተን ኣብ ቀረባ ከም ዝበልኦ ኣብ ልዕሊ ደቂ ኣንስትዮን ኣዋልድን ዝፍፀሙ ጭካናዊ ተግባራት ኣዝዮም ብዙሓት ከም ዝኾኑን ካብ ዝፍለጡ እውን ብዙሓት ኣዋርሕ ኣቁፂሮም እዮም ክብላ ተዛሪበን ነይረን። ሕቡራት ሃገራት ከም ዝበሎ እቲ ዝተረፈ 25 ሚልዮን ኣብ ካልኦት ከባብታት ኢትዮጵያ ኣብ ክልላት ኦሮምያን ሶማሊን ንዘጋጠመ ሓደጋ ድርቂ ሓዊሱ ዝውዕል እዩ። ሕቡራት ሃገራት ኣብዚ እዋን ኣብ ሙሉእ ኢትዮጵያ ንትግራይ ሓዊሱ ዘሎ ሰብኣዊ ሓገዛት እኹል ዘይምዃኑ የተሓሳስብ። እቲ እናዓበይ ዝመፅእ ዘሎ ድሌት ሓገዝ ንምዕጋብ ተወሳኺ ገንዘብን ፀጥኡ ዝተሓለወ ዘይተኸልከለ ተበፃሕነትን ክህሉ ክሰርሕሉ ይግባእ ኢሉ ኣመስግን ሳራ። ኣብ ክልል ኦሮምያ ሕጊ ንምኽባር ዝውሰድ ስጉምቲ ሕጊ ዝተኸተለ ክኸውን ኣለዎ ኢሉ
ናይ ኢትዮጵያ ሰብአዊ መሰላት ኮሚሽን ኮሚሽን ሰብአዊ መሰላት ኢትዮጵያ ኣብ ኦሮሚያ ኣብ ዝርከቡ 21 ኣብያተ ማእሰርቲ ናይ እስራት ኣታሓሕዛ ብዝምልከት ንሰለስተ ኣዋርሕ ክትትል ገይረ ኢሉ ኣብ ዘውፅኦ መግለፂ ኣታሓሕዛ ሰብኣዊ መሰላት እስራት ከም ዘተሓሳሰቡ ሓቢሩ። እቲ ኮሚሽን ትማሊ ኣብ ዘውፅኦ መግለፂ ብፍላይ ቀትለት ሃጫሉ ሁንዴሳ ስዒቡ ኣብ ትሕቲ ቁፅፅር ዝወዓሉ ተጠርጠርቲ ሓዊሱ ዝተተሓዙ ሰባት በዚሒ ዘለዎም እስራት ዝርከብሉ ኣብያተ ማእሰርቲ ተደጋጋሚ ጥርዓናት ይቐርቡ እዮም ኢሉ ኣብ 21 ዝተመረፁ ኣብያተ ማእሰርቲ ምስ እስራትን ሓለፍቲ ናይቶም ኣብያተ ማእሰርትን ምዝርራቡን ንዝምልከቶም ኣካላት መንግስቲ እቲ ክልል ብምፍላጥ መልሲ ክወሃቦም ምሕታቱን ገሊጹ ኣሎ። ኣብ ቤት ማእሰርቲ ዝርከቡ ሰባት ኣታሓሕዛ ኣዝዩ ዘተሓሳስብን ቁልጡፍ ምላሽ ዘድልዮን እዩ እውን ኢሉ ኣሎ። ካብ ሰበስልጣን ክልል ኦሮምያ መልሲ ንምርካብ ዝተገብረ ጻዕሪ ኣይሰለጠን ይብል ጸብጻብ ናኮር መልካ ካብ ኣምቦ። ናይ ኢትዮጵያ ሃገራዊ ቦርድ ምርጫ ኣብ መብዛሕትኦም ክልላትን ክልተ ናይ ከተማ መምሕዳራትን ንምዝገባ መረፅቲ ኣናዊሑ። ቦርድ ምርጫ ግጭት ኣብ ዝነበሮም ዝተፈላለዩ ከባቢታት እቲ ሃገር ብናይቶም ከባቢታት ሓይልታት ፀጥታ እናተሓገዘ ሎማዓንቲ ምዝገባ ከም ዝጀመረ ኣፍሊጡ ኣሎ። ቅድሚ ሰለስተ መዓልትታት ብመሰረት ዝወፀ ኣሃዝ ኣብ ሻርሻይ ሃገራዊ ምርጫ ድምፂ ንምሃብ ትፅቢት ካብ ዝግበረሎም 4,000,000 መረፅቲ እቶም 28.7 ሚልዮን ምምዝጋቦም ዕላዊ ኮይኑ ኣሎ። ቦርድ ምርጫ ሎማዓንቲ ኣብ ዘውፅኦ መግለፂ ካብ ክልላት ዓፋርን ሶማልያን ወፃኢ ምዝገባ መረፅቲ ኣብ 7 ክልላትን ክልተ ከተማታትን ምዝገባ መረፅቲ ሎሚ ክዛዘብ እንተነበረ እውን ምዝገባ ይካየደሎም ዝነበሩ ሃገራዊ በዓላት ብምዃኖምን ኣብ ገለ ቦታታት ናይ ምዝገባ እዋን ክዛዘም ክብል ከሎ ናይ መረፅቲ ጣብያታት ከተኣናግድሉ ካብ ዝኽእሉን ላዕሊ ብርክት ዝበሉ መረፅቲ ብምምፅኦምን ናይ ምዝገባ ግዜ ብሓደ ሰሙን ተናዊሑ ኣሎ። ቅድሚ ሎም እውን ምዝገባ መረፅቲ ን15 መዓልትታት ተናዊሑ ነይሩ ይብል ጸብጻብ ኣዲስ ቸኮል ካብ ድሪዳዋ። ሶማሌ ምስ ኬንያ ዝነበራ ዲፕሎማሳዊ ርክብ ናብቲ ዝነበሮ ከም ዝመለሰት ኣፍሊጣ። እዚ ዝኸውን ዘሎ ብሽምግልና ኳታር መራሕቲ ክልቲኤን ሃገራት ድሕሪ ምዝራቦም እዩ። ናይ ሶማልያ ምክትል ሚኒስትር ሓበሬታ ዓብዱራሕማን ዩሱፍ ኣልኣዳላ ኣብዛ ሃቦ ጋዜጣዊ መግለፂ ሶማልያ ምስ ናይሮቢ ኣብዝሓለፈ ዓመት ተቋሪፁ ዝነበረ ርክባ ሕዚ ቀፂሉ ኣሎ ኢሎም፣ ንረብሓ ሰናይ ጉርብትና ምስ ኬንያ ርክባት ናብ ምንቡር ተመሊሱ ኣሎ ኢሎም ብምውሳኽ መንግስቲ ኬንያ ብዛዕባ እዚ ዝበሎ የለን። ግን ናይ ኬንያ ፕሬዚዳንት ትማሊ ሓሙስ ብትዊተር ኣቢሎም ምስ ናይ ኳታር ልኡኽ ዶክተር ሙትላክ ቢን ሚጅድ ኣልቃትሃኒ ምርኻቦም ገሊፆም ኣለው። ናይ ሕብራት መንግስታት ወኪል ስደተኛታት ኣብ ቡርኪና ፋሶ ኣብ ቀረባ ብሰንኪ ዝተፈጥረ ህውከት 10 ሰባት ተቐቲሎም ኣሸሓት ድማ ሂወቶም ንምድሓን ካብ መንበሪኦም ምምዝባሎም ገሊፁ። እዚ ኣብቲ ሃገር ይዓቢ ዘሎ ናይ ውሽጢ ምምዝባል ተወሳኺ ፀገም እዩ። ኣብቶም ዝሓለፉ 10 መዓልትታት ዘይተፈልጡ ዕጡቃት ጉጅለታት ን45 ሰባት ከም ዝቐተሉን 17,500 ሰባት ካብ መንበሪኦም ከም ዝተመዛበሉን ዩኤንኤችሲኣር ገሊጹ ኣሎ። ዕጡቃት ናብ 3 ከባቢታት ብምኻድ ንኣባይቲ ብምቅፃል ንስቪላት ተቐቲሎም ኣለዉ ኢሉ ኣሎ ብምውሳኽ። ናይ ዚምባብዌ ተቃዋሚን ሰብኣዊ ጉጅለታትን ፕሬዚዳንት ናይቲ ሃገር ላዕለዎት ዳኛታት ክሸሙ ዘፍቅድ ንዝቐረበ ናይ ሕገ መንግስቲ ምምሕያሽ ብምቅዋም ናይ ኦንላይን ተቃውሞ ኣካይዶም። ማእሰርትን ብሰንኪ ኮሮና ቫይረስ ዝተነብረ እገዳ ህዝባዊ ኣኼባን ንምውጋድ ትማሊ ሓሙስ ኣብ ዝተኻየለ ተቃውሞ ኣሸሓት ሰባት ተኸታቲሎም ኣለዉ። ካብ መንጎ ዝተሳተፉ ሓንቲ ጓል 22 ዓመት መንእሰይ ናማትያ ኮኩዌዛ ኣብ 2013 ኣቋፅራ ፈረንጂ ብብዙሓት ሃገራት ንኣዳ ዝተዋሃቦ ሕገ መንግስቲ ንምምሕያስ ዝውሰድ ስጉምቲ ንምቅዋም ንላዓል ኢላ ኣላ። መራሒ ቀንዲ ተቃዋሚ ጥምረት ምንቅስቃስ ናይ ዴሞክራሲያዊ ፓርቲ ኔልሰን ቻሚሳ ብማሕበራዊ ሚድያ ኣቢሎም ነቲ ምምሕያሽ ኣውጊዞም ኣለዉ። ናይ ዚምባብዌ ፕሬዚዳንት ኤመርሰን ማናንጉዋ ኣብቶም ዝቕፅሉ ሒደት መዓልትታት ነቲ ናይ ምምሕያሽ ሕጊ ክፍርምሉ ትፅቢት ይግበር። ኣብ መወዳእታ ዋና ዳይረክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ዙርያ ዓለም መልከፍቲ ኮቪድ-19 ንተኸታታሊ ታሽዓይ ሰሙን ሞት ድማ ንሻድሻይ ሰሙን ከም ዝወሰኸ ትማሊ ሓሙስ ንዝተኻየደ ኣኼባ ሓበሬታ ኣባል ሃገራት ተዛሪቦም። ዋላ ምንካይ ዘርእያ ዘለዋ ሃገራት እንተኾና እውን ሕዚ ሓለዋታትና ትሕት ነብለሉ እዋን ኣይኮነን ኢሎም። ኣብ ህንዲ እቲ ለበዳ ኣዝዩ ንዓበይ ይኸይድ ከም ዘሎን ናይቲ ሃገር ቀዳማይ ሚኒስትር ናረንድራ ሞዲ ነቲ ለበዳ ንምቁፃር ናይ ምዕፃዊ እገራታት ክእውጁ ድፊት ይግበረሎም ኣሎ። ብመሰረት ጆንስ ሃፕኪንስ ዩኒቨርሲቲ ኣብ ዓለም 155.6 ሚልዮን ብኮሮና ቫይረስ ዝተተሓዙ ክኾኑ ከለዉ ኣሜሪካ 32.6 ሚልዮን ቀዳመይቲ፣ ህንዲ 21 ሚልዮን ካልአይቲ፣
ብራዚል ድማ 15 ሚሊዮን ሳልሳይቲ ብልምምዝጋብ ይመርሐለዋ ዜና ኣብዚ ይፍጸም። ናመስግነካ ገብረን ዜና እዚ ሬድዮ ድምፂ ኣሜሪካ እዩ። ናብ ድሕሪ ዜና ዘሎ ምድላትና ቅድሚ ምሕላፍና መአረምታ ኣለና። ትማሊ ኣብ ዝነበረ ዜናና ጉጅለ ጂ 7 ማለት ማሕበር 7 ብኢንዳስትሪ ዝማዕበለ ሃገራት ኩነታት ኢትዮጵያ ክልል ትግራይ ኣመልኪቶም ዝጠቐስሉ መግለፂኦም ንግዜያዊ ሓድነት ኢትዮጵያ ዘለዎም ቁርብነት ሓቢሩ ዝብል ንግዝኣታዊ ሓድነት ኢትዮጵያ ዘለዎም ቁርብነት ሓቢሩ ብዝብል ክእረመልና ንሓትት ንዝተፈጥረ ናይ ኣፍ ዓንቀፍቀፍ ከዓ የቕሬታን ሓትት። እዚ ሬድዮ ድምፂ ኣሜሪካ እዩ። ናብ ዝቕፅል ፀብፃብና ክንሓልፍ ኢና። ኣብዚ ሰሙን ሱዳን ዝበፅሖ ሴናተራት ልኡኻት ዩናይትድ ስቴትስ ስግግር መንግስቲ ካርቱም ኣብ ምዕሳል ዲሞክራስን ምቕላል ዕዳን ዝገብሮ ዘሎ ፃዕሪ ሓገዝ ክግበረሉ ከም ዝግባእ ገሊፆም። ብተወሳኺ ኢትዮጵያ ኣብ ሩባ ኣባይ ዝሃነፀቶ ግድብ ሓይሊ መፈልፈሊ ኤሌክትሪክን ንክልቲኣተን ሃገራት ዘራኽብዎን ዶባተንን ስዒቡ ኣብ መንጎኦን ንዝተፈጥረ ምስሕሓባት እውን ፀቕጢ ሂቦም ተዘራሪቦምሉ ኣለዉ። ናባ መሓየድን ካብ ሱዳን ንዝለኣኸቶ ፀብጻብ ሳራ ፍስሃየ ከተቕርቦ እያ። ሴናተራት ክሪስቶፈር ኮንሰን፣ ክሪስ ቫን ሆሊን፣ ምስ ሚኒስትራት ዓብደላ ሓምዶክን ምስ ሓላፊ ቤት ምክሪ ስግግር መንግስቲ ሱዳን ጀነራል ዓብደል ፈታሕ ብርሃን ከምኡውን ሚኒስትራት ገንዘብ ማይን ሕርሻን እውን ኣብኡ ተረኺቦም ነይሮም። ኣብቲ ንሰለስተ መዓልትታት ዝፀንሐዘተ ሱዳን ዴሞክራሲ ንምህናፅ ክትከዶ ዝግበኣ ስዳሮ ምቕላል ዕዳ ክግበረላ ትገብሮ ዘላ ፃዕርን ምስ ጎረቤት ሃገር ኢትዮጵያ ዘለዋ ምስሓባትን ብፍላይ ንማይ ኣባይ መሰረት ገይሩ ዝተሃንፀ መፈልፈሊ ሓይሊ ኤሌክትሪክ ዓብዪ ግድብ ህዳሰን ከምኡውን ንዶባት እተን ሃገራት ኣመልኪቱ ዘሎ ዘይምቀደዳው ዝጠመተ ነይሩ። ሚኒስትር ገንዘብን ፋይናንስን ጅብሪል ኢብራሂም እቶም ሴናተራት ዝፃወትዎ ዘለዉ ሃናፃይ ግደ ኣመስኪኖም عندهم دور الآن بيلعبوا في قضية سد النهضة المسألة بتاع الحدود وأكدوا لنا أن الحدود هم مع الحدود الدولية المعترف بها. إبراهيم كمزبلو أتي نايدوب تقامنا مفتاح كل تيام سيناترات زقبر وزلو تعريز العليو أتي زمات قلو أوانوين أزي والسنة بزخون أوانيو أبتي زمات أبقبائي باريس وزف عدا سودان نقل الليلون كسر رزلا زوم سيناترات حساباتهم نو علم لخطك كالفند جنزب حساب أم مغرب كحقزو نايخو ليهم يوم زبلو. بتوسخي إتوم سيناترات أم مبرع سودان إتيب إعوان سدتانياتا تعقلوهم لزركبو معسكرات عزيبوهم. أبتي زحلف ورح تحساس سودان كابشم زرزرن أشبر تزحق زهاجرات زوزت أمريكا سودان نبتي نبور مرقق أتاتا مليسا كريئو خمز دليو سيناتر كونس تزاريبوهم. We are here to visit Khartoum and to visit elsewhere in Sudan to express support and enthusiasm for the transition underway in Sudan. نحنا نابز مزانا كارتوم نمر عين كم اون اب سوداني كايد زلو سققر منغستي زلنا دقافن دليتن نمقلازيو كالي اتبشو عتم ايتي مليون دولار زي سالت مس يونايتد ستيتس تفتس اما وعلي لمعات نمعزاب ركب كلتي انهاجرات نابز نبرو نخملس نهزب سودان سلام لمعاتن تقدتان نمعسال انتاي كنقبر نخقل نمسمعن كالقوت كبابتا السودان نمبزحنيو يمزبلو. سيناتر كونس وسيخوم دحرن عامتات زنبرة كل كلاتات زي تحدس عالم لخ حقزات نمركاب ابحث زير اوان سودان زرأيتهم محياش قدبان ايدوم. Sudan is making a good progress, steady progress in re-entering the global financial system, getting the forgiveness of old debts, arrearages. سودان ناب عالم لخا فاينانساو سرعة تمليسا بمئتاو زيزان حعداتاتا كسر رزلان اب عالم لخا انفستمنت زوغوان فوافتناتات ام مفتح رؤي لو تتمتزارلا نمتزاي تصبق تصفال لنا اتوم منيسترات اب قطبوا بوليسي ام عبي لو تيم جيروم ام زبالو كونس قبزي ايتيبيان سودانن نقدب هداس ايتيبيا سعيبو زلوان افلالاي بسلاماو مقد خفت حوز اوي عم. Ethiopia certainly has a right to build a dam and to manage the benefits of it, hydroelectric power and so forth, but Sudan also has a right to expect. Ethiopia atagdib nay mehnaz hayla hydroelectric nay memhdar meselallwa. Sudan win fasasat mayn dihnennatin gubbu technical habrita ku wahabay gibba. بمخوانو خلطيئن زفات امو اسم معنات كهلو يقبا نقبز حاويسو سلستيئن هاقرات دحننات التماي زترقاق اكيد كهلو خسر حاي قبا إلوم اتوم سيناترات اب سودان زقبر وبزحا اب كارنا افريكا فولي لو اوخ يونايتد ستيتس جيفري فيلتمان زقبر وزلو بزحا زقدام ايوم
ኣብ ኢትዮጵያ ክልል ትግራይ ዘሎ ቅልውላው ሓዊሱ ኣብቲ ዞባ ዝህሉ ፖለቲካዊ ጸጥታውን ሰብኣውን ጉዳያት ንምፍታሕ ዝካየድ ዘሎ ጻዕሪ ንምምራሕ ምምሕዳር ባይደን ንጄፍ ፌልትማን ፍሉይ ልኡኽ ዩናይትድ ስቴትስ ኣብ ቀርኒ ኣፍሪቃ ገይሮም ኣብ ዝሓለፈ ወርሒ ምሻሞም ዝዝከር እዩ። ፌልትማን ናብ ምብራቅ ኣፍሪቃ ዝገበርዎ ጉዕዞ ግብፂ፣ ኢትዮጵያ፣ ሱዳንን ኤርትራን ብምብፃሕ ኣብቲ ዞባ ተላዒሉ ንዘሎ ቅልውላው ንምዝርራብን ፖሊሲ ዩናይትድ ስቴትስ ንምትሕብባርን ዝዓለመ እዩ። ነመስግነ ክሳራ እዚ ረድዮ ድምፂ ኣሜሪካ እዩ። ናብ ስሩዕ መደብና ቅሐ ፅልሚ ክንሓልፍ ኢና። ከመይ ቀኒኹም ዕድማት ፅባቐ ቅሐ ፅልሚ። ኣብ ሓምላይ ወፍሪ ዘድሃበ ቅብኣ ኣብ ስራሕ ዝነጥፍ ጋሻ ካብ ኣስመራ ኣለና። ካብ መቐለ ድማ ምስ ስነ ጥበባዊ ግጥምን ዜማን ኣዕሊልና ኣለና። ብመጀመርያ ግን ትማለ ሓሙስ ኣብ ኣስመራ ሶላር ኤክሊፕስ ተራእዩ ነይሩ። እቲ ሶላር ኤክሊፕስ ማለት ከውሊ ፀሓይ ሰዓት 12:45 ቀትሪ ዝተረኣየ ኮይኑ ን45 ደቃይቕ ከም ዝፀንሐ ወኪልና ብርሃነ በርሀ ብስእሊ ዝተደገፈ ሓበሬታ ልኢኹልና ኣሎ። ሶላር ኤክሊፕስ ማለት መሬት ኣብ ትዘረሉ እዋን ወርሒ ኣብ መንጎ መሬትን ፀሓይን ኣትያ ንዝተወሰነ ከባቢ ብርሃን ትኽውለሉ ህሞት እዩ። ክንሓልፍ መምህር ሃብተ ወልዲ ምስግና ኣብ ኤርትራ ኣብ ሓምላይ ወፍሪ ዘድሃበ ቅብኣታት ብምስራሕ ዝፍለጥ እዩ። ቅብኣታቱ ክሳብ ወፃኢ እውን ዝኸደ እዩ። ንተምሃሮ ምስ ኣታክልቲ ክመሓዘ ይመክር ብርሃነ በርሀ እዩ ኣዘራሪቦ። መምህር ሃብተ ወልድ ብዛዕባ ሞይኡ ብምግላፅ ይጅምር። ይቐኒለይ ነዚ ኣጋጣሚ ምቕራብካ። እታ ስእሊ ትበሃል ነገር ዳርጋ ዝዓለይ ዘማዕበልኩ ወይ እንተበልኩ ኣይተጋጊኹን፣ ግን እቲ ባህሪ ምድናቕ ናይቶም ሓረስቶት ኣሃ ምባል ፕላስ ቶም መሳተይ ከዓ እዚኣ ግበረልና ክብልካ ከለዉ ንስዩ ደፊኡ ላዕሊ ሰቂሉኒ እቲ ናይ ሰብ እምነት። ክንዳይ ዓመት ኢኻ ኣብዚ ናይ ኣርት ስራሕ ሰሪሕካ? መምህርቲ ኮይንካ ኣብቲ ሰሌዳት ስእል ክፀበቐልካ ትምህርትኻ ምስ ተለስተን ዝተተሓሓዘ ቲሽንኤድ ማለት ሓጋዚ ማቴርያል ተዳሉ ምስ ከምኡ ኩሉ ግዜ ኣብቲ ሂወትና ኣለዎ። ስለዚ ክንደይ ትብል ነገር ሲ መምህርና ካብዚ ጀምር ኢልካ ምግዳፉ ሓይሽ ብመልክዕ ስነ ጥበብ ሒዝካ ትስርሓሉ ዝጀመርካ ማዓሲዩ ስኻ ከም ሰኣለ እንታይ ዓይነት ሰኣለ ኢኻ? ናይ ተብዙሕ ዓይነት ሰኣልቲ ኣለዎ። ዳይዳቲክ ኣርቲስት ዝበሃል ኣለዎ ኣብ ዓለም ዝኾነ ሞራላውን ፖለቲካውን ትሕዝቶ ዘለዎ መስመራዊ ዝገብር ማለት ዘእንፍተካ ዝነቅፍ ዝእርም ትሕዝቶ ዘለዎ ትምህርታዊ ክሳብ ዝኾነ ዳይዳቲክ ኣርት ዝበሃል ዳይዳቲክ ኣርቲስት እየ ማለት እዩ። ናይ ጉዳያት ተምሃሮ ስቱደንት ኣፌርስ ዳይረክተር ኢሎም ንሳዋሲዶም ነይሮም ኣብ ዝተወሰነ ግዜ ኣብኡ 4 ዙርያ ሕሊፈ ኣብ ትርፊ ግዜ ኣብኡ ጀሚር እዮ። ሓሙሽተ ከለዋተን ስእሊ ሓደ ገይሹ መፅኡ ካብ ዲያስፖራ ካብ ኣሜሪካ ይመፅኡ እጃኻ እዚኣ ኣፍቅደለይ ገለ ክገብራ ኢሉኒ ኣራይ ብጥርሑ ዝረከብኮ ብጥርሑ ዝሰዶ ኢሉ እዮም። ብዙሓት ተምሃሮ ደው ኢሎም እንታይ ኣዚ ኣበይ ኮይንካ ካ ትሰርሖ ዘለካ ክብሉኒ ጀሚሮም እዚ ከዓ ዓብ ምትብባዕ እዩ። እንዳ ዜና እውን መፅኦም ሓሙሽተን ከለዋ ሙሉእ ካቨሬጅ ኣብ መደብ ናትራን ምስ ገበሩ ካብ 5 ናብ 35 ናብ 40 ናብ 50 ክሳብ 56 ስእልታት በፂሕ ኣሎ። ብዝሓለፈ ዓመት 2019 ኣብ ህንዲ ከተማ ኒው ደህሊ ኣብ ዝተገብረ ምካት ደርቅን ክሊማዊ ለውጥን ኣብ ዝብል ምስቶም ተሳተፍቲ ናይ ኤርትራ 35 ዝኾና ቅብኣ ሒዝካ ከድካ ነርካ ሞ ተን ቅብኣ እንታይ እዩ ትሕዝትኦን ኣብኡ ዝነበረ ግብረ መልሲ እንታይ ይመስል? ንስነ ምግባር ክምህረና እኽእል ኢለ ዝሓሰብክዎ ዓለምና ብሓላፍነት እንተሒዝናያ ንዝመፅእ ወለዶ ክሕግዝ ኢለ ዝሓሰብክዎ ነገራት ንነዊሕ ግዜ ዮ 4 ዓመት ወሲደ ገዛ ተኻርየ ኢንዲፐንደንት ኮይነ ኤድ ዝሰርሖ ነረ ተዓብየ ሕይል ዝበለ ራእዩ ነይሩኒ ስራእይ ከዓ ሚኒስትር ሕርሻ ብፍላይ ሚኒስትር ኣረፋይነ ብዚ ኣጋጣሚ ከመስግኖ ደሊ ሓንሳብ ምስ ረኣዮ ምስተወደአ ብኩለት ምስ ተዳለወ ነቲ ኤግዚቢሽን ምስ ረኣዮ በቃ እዚ ብዓለም ደረጃ ክዓውተና ዝኽእል እዩ ተባሂሉ መደብ ወፅኡ ንህንዲ ኸይደ። ኣብ ህንዲ ሳይድ ኤቨንት ተባሂላ እያ ትፍለጥ። ንክብቶ ሰዓት ናይ ሓደ መዓልቲ ኣርእየ ክምለስ እዩ ዝግባአኒ ን179 ሃገራት 4 ሂብካ ዝገበርካ ግበረን እዚኣ እያ እጃምካ ሕግሎ ካብቲ ዝገርም ግን ዋላ ብፆተይ እውን ቁርብ ግር ብሎም ነይሩ ኣበይ ገፅካ ኢኻ ዋላ ሶፍት ኮፒ ሒዝና ዘይንኸይድ ብሉ ነይሮም ኩሉ ጠቕሊለ እዮም ዝተበገስኩ ተዓዊትና ዳይረክት ኣብቲ ሆል ምስኣቶን ኣብቲ ናይ ምርኢት ሓንቲ ጃፓናዊት ናይ ብሓቂ መንፈስ ናይ ስራሕ ዘለዋ ርኢ ምሰበለቶ ነቲ ፓኬጅ ክዝርጋሕ ምስ ርአቶ እንሆ ሕግና ድሰብር ስራሕ ኣምፂኣ ኤርትራ እያ ኢላ ኣይ ወሶ ሾክ ደስ ኢሉኒ ጠሰስ ኢሉኒ እዚ ዝበሃል ባዕላ ሰብ ቆፂራ ስራሕትኛሃት ቆፂራ ኮፍ በሉ ዕርፉ ኢላ 4/4 ንካልእ ድረአ ቻርት ዝተጠቂምና ንወረቐት ኣዝዩ ገፊሕ ሆላት ዝበለፀ ናይ ሳይንቲስት ሆልት ናይ ፓቪሊዮን ሰንተር ዝበሃል ብምሉኡ ተዋሂብና ብምሉኡ ኣኒሜት ገርናዮ ኤግዚቢሽን ናብ ዝለዓለ ደረጃ ተዘርጊሑ ዝለዓለ ኣቓልቦ ክሳብ 70,000,000 ክሳብ 80 ብዳይረክትን ኤንድ ኢንዳይረክትን ብጋዜጣ ብሚድያ ይእትዎ ነይሮም ኣብ ፖድካስት ዝገብሮ ትዊት ገብሮ ገለምታ
نحرم على تستحسبه نعسرت شوعات معلتي بزي مقرات كسب عسرت ربع ساعات تطويل كان بتن بتن نتسوعك نخلي تسعات نقلن زي تحسبه اكستند وين صراح كزارب كله سقبل تقول درجة خمسة حوسي نكابا لله زرباني راه بلك كأسرح حيالي نخلو سقبل نزي سبر سبر عينة صراح تسريع تحسطونا يزي بمولو سيل كازا لها ثلاثان حمشتان سلسات تايمر اغتز حاسي و انتاي زن سوارقي نتحنتي نحر كتقل صفتين كاتحنتي تكرا دم كوينا سمعني لان حدود استعقا قزينا ابنت قول عالو هجب زن ريو مسفلسي زي علل تقول عن امونغو خلط تخالو بزي بوليشن عالو ملكتنا يموتيو بزي حدو غنك اقرين عالو ملكتنا يوتي سوغا امس قريني زي علل تقول عن حجي افتقت من تاي زبل اتا تعللو زلا فلسن تاياتولو مساي اندحر تفاقير كاياتولو مساي كتردادا دا انهر كسام عني انهر جميركا انا ايه نايتريت فيكس تقبر بزي نايتريت بروتين اللم بزي بروتين كاسابي اللم سلزي من انشي هلا ويخا مسرت هلا ويخا انا ايه جن كم زخونا كم ردو توسيدو فاسعب لعلي زنب نزتاكم زيتاكم غرز سلزي الرأي هم كت كيرون تخيلكم زعينو تيات الزارة وصخا اها يزبل اها خا تا بارادايم شفتيا تا تدلة دلة بزو خيني باتي كلتا كنفلو وتسرح انتا ايو قرب اكسجين كتب كلا دخاي تبل حتى نخولو اكسجين كيفالية تهب انتغينا سباتون قلة كابزي قوليسي زي كمزي green theology green philosophy زو بحالالو كابزو كونسبت زي قلة نگر انسبير كوين ناسي سلام كهب زغلا كايدا خن كايد نخيلينا مرالا وتمرتون اي سأنانيو اللوه زي بالحساب اللي سلزي مرحتي ممهران عليتي فردتي كمزا عينة principle and precept كمزا عينة هكايدة هل يوم انت زخدو تكينات نقرب زيت في متفعه اتل سسعين نقرب زيت في تقلبي تقعا نعانا زيت في متفعه بسلام من نبرنا تعيت عالم كاما هلوتنا مخمزز الزخاخري أبون كتما جرمن انتي كابتن سئلتات كون تسقيل اللام تايتو هستوى بخمي او تسقيل أبتي World Heritage كتسك عليها مستبهالي بزيحو يوم كمرتو فاتينام أما ترشاقنا بزي أم وريقون Balanced Passion ياتول ودون فقري يتوليا تادي انتا يتقبر بتحادو غن نتاقرب تستي بتحادو غن كأن ودا بفقر حقي فيات الرئي مبزحتو طبعا شاها كتاليا حملاي يجيريا أبتي ملكتنا يتابان ديرانا ونعوارا ميتئلو الجنتا يتول The gentle face of the mother as a screen mesmerizes the one held with passion yet more holistic when balanced in the understood at all bahasir beti azyu zinnazello wodes zebil wujuh ges kam hada screen weyduma kam hada seleda netqala ye enfuto abey kam zkhayid yigotto yatbil nji ziyada kha yihil ntay miskone mistowdenen bifqri mistakhallasen yatbil tatest beti yoma mecherashan ezi ahizo ma khaydom ab german abon tintaltila trikebal mecherashawun nastaakibom bugubu beti certificate of appreciation zbal niertra bigillein nagerein tawahibul سلام تا غتمي ابتي سلطات كا مغلصي يركالو زلها قالات كان صخلو قالات كعنو خلو سلازي اذا حنا صقال زياده برتع كلو بغتم خقمطو دلي حجنا نحد هيج تحاغاغز تقبان اتغتمن زيت علامه خا تحاغاغيزم نحد تحبيزو لو بتحتي سرفيس كغبرو ابايت ابلع علي كل سب كرد اخم زخل اها قبل تا اها اتتدلي نزل ما عليك طب ما برحته نقصال مدب كانتا يوابز حجي وانك انت اتسرح زلها مس حملاي وفلي بس تاساسر زيادة خدمة عقلي ومسمني سرح رشاة وين تبايلو إديكيشن رشان تراديوم ما تسأل لخنا كرشا زيادة مدمع مالت بعلم درجان باب كابينا بهاقرنا باب كله خنواسا تبقيسنا لنا كله التوعل بعل توعلث لزغنات نزاقات إليه قدفاني نقرب إليه قدفاني قوص عليه كاب آيف اللاني كاب UNCCD كاب تهيت كورترنا جيرمن كاب بون يدولو لو نون تعبيليات سرح عليك بس هي غسيلنا نريو دحان امباكت خلو زخيل كتنكفي كنهر زخيل تحاتي خلاها هذا فيلم هو تدال ولنا كمزي بستوري تيلين جميل كاس مستي اكزيبيشن او واحدك نقال جروب نايك والعود بو بيلكا زقبر انيميتد زخوني تمرتا ونقر تداليو تبقي سلو له بعابي ونزو سرح زي بناقشو كليبس نا تدالوه ابتي جراسرو تحت وريدنا نتوما ابتي الامنتاري جينير ان هاي سكول انسبير كنقورم عرختي كتالي اخوخونو عرخو زا عالم زي اخوخونو جرين كلاب سنقلن نعو انتاينا هنقبرو كوربوش كنقورو مدبالو مسل نسرير حرشا اخوينا نقويد لنينا نمسل جابيري عقز ممهر هفت والد مسكننا نزعب كاني سفيه مبرهي بشمعين بشمتغطات التدمس امريكا اي مسكن انا وني غني اللي أزيو مساتن أستمحارن كلمة أيق يغني يلنا برهاني نابو مقاليخ نحلف ألم فسها مس سنة باباوي مسقنا قبل ميكايل إلى اللي يقصل
ኣብድሕር ብዙሓት ድምፃውያን ዝርከብ ገጣሚ ዘያሚ ድምፃዊ ምስግና ገብረ ሚካኤል ምስግና ገብረ ሚካኤል ብኣማይ ዝተቆጠሩ ግጥምታትን ዜማታትን ከም ዝሰርሐ ይዛረብ። ምስግና ንነዊሕ ግዜ ጥዕና ስኢኑ ድሕር ምፅንሑ ሕዚ ናብ ንቡር ተመሊሱ ምስመት ዓቢቱ ሙያ ሙዚቃ ንመረኻኩ ኢሉ ኣሎ። ምስ ናብ ዝገበርኮ ወግዕ ኮስተኩም እቲ ዝተበገስኩሉ ግዜ ኮ ኣብ ከምዚ ዓይነት ዓመተ ምህረት የብለካ ኣይክእልን እዩ። ምክንያቱ ያው ሓንሳ እዩ ይወፅእ ሓንሳ ናብ ካሊእ እንጀራ ተኣቱ ብናይ ቤተሰብ ኢኻ ከዓ ትምራሕ እናቲ ናይ መጀመርያ ግዜ ዝሰራሕ ኮ ደርፊ ግን ክገርመካስ ንሓጎስቱ ዝኒኖ ዝሃንክቡ እዩ ንሓጎስቱ ዝኒኑ ኮሜድያን ኣሎ ኤርትራ ሓውና ንዕኡ ዝሰራሕ ኩሉያ ግጥምን ዜማ መዓዚ ነይሩ እንታይ ኣትብል ስ ራሳ ቅርተ ካብኣ እንታይ ኣትብልታ ደርፊ ተኮርምያ ኮፊላ ሓዘን ትላቢሳ እታ መስሊ ሰገን ማዳ ገለገለ እዋ ነዊሕ ንግዜ ከዓ እንታይ ነይሩ መላዓለካ ነዚኣ ግጥም ዜማ ዝሰርሕ እወ ኣለ ሓወሰ ቆልዓ ሕፅር ኣቢላ ክነግረካ ሓንቲ ጓል ገዛውተይ ነራትኒ እዛ ቆልዓ ምስ እቲ መፍቁራ ማለት እዩ ናይ ጥንስ ገለገለ ጋጥማ ሞ ሕጂ እቲ መፍቁራ ዝነበረ የዝለቕ ምስ ጠለማ ገለ መለታ ድሓር ብዙሕ ግዜ እናመፀት ተዋጋዐ ነራ ድሓር እቲ ህሞት እቲ ዝፈጠሩ ግጥም ዜማኒ ግር ምስኪ ምስግና ባዕልካ ስራሕካዮም ስርዓት ንጥምሐዮ ሞ ንሰባት ዝሃብካዮም ፈለማ ግጥምታት ጥራሕ ክንደይ ይኮኑ ብግምት ካብኦም ተወሰኑ ሰባት እስኪ ጥቋዕለ ኣለ ሓዊ ሕጂ እንታይ ክመስል ይመሲልካ ማለት ወላ ኣነ ጥራይ ፈሊጦ የሱቅ ክብል እንድ ዝደሊ ነረ ሓደ ግዜ ምስ ዲጄ ፎልክ ቁፅሪ ስሒዝና ናፀሓፍና ከባቢ 300 ገለኒ ኢና በፂሕና እዚ ክብለካ ከለኹ ግን ትግርኛ ጥራይ ኮንኩ ንሰርሕ ኣምሕርኛው ንሰርሕ ብሓፂሩ ናይ ሎሚ 2 ዓመት ኣሰፋ ይገደኑ ኣሎ ጎበዝ ደራፋ ኣሎ ይገደኑ ኣሎ ገለ ዝደርፍ እሱ ሓንቲ ኤንጂኦ ኣዲስ ኣበባ ኣዳልያ ነራ ውድድር ካብ 12 ኣምሓርኛ ግጥምን ዜማን ሲ 8 ግጥምን ዜማን እዩ ሓሊፉ ኣምሓርኛ ሰሪሐ ከምኡ ናኣሕዋትና ኤርትራውያን ከዓ ብብዙሕ ይሰርሕ ወፃእ ዝኸይድ ማለት እዩ ሕጂ እዚኣቶም ዝወፁን ዘይወፁን ስጋዕ ክንዱ ነሮም ቅድሚ 3 ዓመት ድሕርቲ 3 ዓመት ናብዚ ዘሎ ከዓ ሓሰቦ ባዕላ ፈልካ ብግምትካ ግርም ሞ ኣብ ዜማ እውን ካብቶም ቀለስቲ ሓደ ምኾንካ ዝፈለጥ ሞ እስኪ ዜማ ኸ ክንደይ ዝኣኽሉ ሰሪሕካ ንሰብ ዝሃብካዮም ኣለዉ ወ እልፍ እንዲኦም ከምቲ ዓንተወይ ዝበልኩካ ምክንያቱ ካሊእ ስራሕ ነየብለይን በቃ ኣብቲ ኣርቲኤ ዘለኹ ና ከምቲ ዓንተወይ ዝገለፅ ኩልካ እዮም ግን ሕጂ ንወዳእሊ ዓርከይ ከባቢ 3-4 እስ ስጋ 5 ገለ ዝኾኑሎዎም ግጥሚ ኮነ ዜማ ማለት እዩ ደይወፁ ኣነ ዝፈትዎም ደርፍታት ኣለውኒ ከምኡ እናሉ ብዙሓት እዮም ከምቲ ዝበልኩካ ናብ ኤርትራ ዝሰደድክዎ ከዓኒ ነዞም ኤርትራን ካብኦም ሓንቲ ክነግረካ ኣቱም ሰባትኣቱም ሰባት ረኺብና እምበር መዓት ኣቱም ሰባት ኣቱም ሰባት ረኺብና እምበር መዓት ኣሃሃ ናብና ፅነት ኣሎ ዲባርነት ይብሎም ነቶም ተቐበልቲ የለን ይብሎ ግን ኣሎ ዝብሉና ሰባት መፂኦምና ይብላ ቦስኪ ናብቲ ናይ ባዕልካ ከኣቱ ድምፃዊ ንተሳተፍ ካሎም ክንደይ ዝኾኑ ይብሉ ክገርመካ ኣለሓዊ ካብ ስመራ ሰሪሑ ዝመፀ ከ ኣልብማ ኣሎ እዩ እሱ ሒዘ መፂ ኣጋጠማ ብዓድና ከዓ ዘመናዊ ብዙሕ ይነበረን ሽዑ ክትንሕነ ዝመፀና ኣሎ ሓደ ካሴት እሱ ኣሎ ካልኣይ ካሴት ከዓ ዝሰርሐ ክበሎ ብድሕሪኡ ዘዳለኽዎም ከዓ ብዙሓት ኣለዉ ንናዕ ግን ኣይዓግብን እየ ምናልባት ካብዘን በዕልካ ትደርፈን ወይ ምሳኻ ትሕዝቶ ዘለዎን ኮና ክልኣይ እንተዘይሃልይዎን እውን ፍሉይ ጥቁላሕታት ትፍጥረልካ ደርፊ ነት እያ ሕጂ ብጣዕሚ ዝፀላእ ደርፍላን እዛ ይተንብዐኒ ትብል ማለት እ ምክንያቱ እቲ ኣምሳይ ኣብቲ ክሊፕ ትሰርሑ ቆልዓ ታደርፊ ልክዕ ምሰራሕና ኣብ ሓፂር ግዜ ሞይታ ታደርፊ እንዳያ ትብል ኣይተንብዐኒ ዓይነ ከይተዕውርኒ እዩ ዝብል ኣቲ ቆልዓ ሕደ ከይተንብዐኒ ሕደከይተንብዐኒ ሕደከይተንብዐኒ ንዋይ መስታ ኮለዉ ዳሓን ምሳደ መፍሪ ኣይትትረሪ እዩ ዝብል ፅቡቅ እስኪ ናብ ናይ በዓልቲ ገዛኸውን ክንመፅእ ምስግና በዓልቲ ገዛኸውን ድምፃዊት ምኳና ፍልጠለኒ ሞ ናትካ ፅልዋድዩ ፈጢርላ ወይ ቅድሚካ ድያ ናብኣትያ ነራ ናትካ ሓገዝታ ይመስል ምስ በዓልቲ ገዛ ብሙዚቃ ኢና ንፋለጥ ግጥምን ዜማ ንደልያ መፅያ ተራኺብና ማለት እዩ እንታይ ሰሪሕካላ ሸዓ እታናይ መጀመርያ ትማራኽቢት እታ መጀመርያ ሰርሐ ኩላ ተላእኸ ንፍቅር ትብለ ፅቡቅ ሞ ምስግና ንነዊሕ ግዜ ካብ ሙዚቃ ዓለም ርሕቂድካ ፅኒሕና ብምክንያት ዘጋጠመ ሕማም እጂ ዝጋብር መስገን ናብ ንቡር ተመሊስካ ኣለካ ጠዕናካ ኣለካ ሞ ኣብ ምንታይ ንክረኽበካ ንቅድሚት ሰብ ሓስብ ግዜ ኣብሔር ይፍፅም እንድዩ ኣብ ሓፂር ግዜ ናተይ ወዲእ ኣለኹ ከምኡ ናይ መርሃዊትን ተወዲኡ ኣሎ ኣብታ ደርፊ ንራኸብ ንኮንና ሓስብ ኣለሕወ ኣለም ፍስሓ ንረድ ጀመርካ ካብ መቐለ የቀኒልና ኣለም በዝን በዓል ክቡራት ሰማዕትና ናይ ሎሚ ቅሕ ፅልሚ ንዛዝም ኣለና እዛ መደብ ድሕሪ 2 ሰሙን ክትምለሰኩም እያ ሰሰና እዩ ነመስግነካ ተወልዶ ከምኡ ንኣለም ክንከታተሎ ዝፀናሕና ስሩዕ መደብና ቅሐ ፅልሚ እዩ ነይሩ በዚ እምበኣር ናይ ሎሚ ሓፈሻዊ ምድላዋትና ፈፂምና ኣለና ቀዳምን ሰንበትን
كولين شوي كأن مدب حتى نمل السن كخونيو مزرارة برقصخة سراويت إيرترا أبي تيب يزيب الكوين اللهم كتك تعتلونا كاب حجين عدمكم مبار طرح قدام سنبت كسار من رغبكم مني أفورك إمس كل مسارحتي كابزكا واشنطن دي سين كوابي أن سلام ليتي دحان حدارو